ጽቡቕ ተምሃሮ፣ ብዝሓለፈ ብዛዕባ እንታይ ኢና ርኢና ነርና? ብዛዕባ ርክብ ኢና ርኢና ነርና። ርክብ ወይም ዝምድና ኢና ርኢና ነርና። እዞም ዝምድና እዚኦም ብኣግባቡ ክንፈልጦም ናይ ግድን እዩ። እንታይ እዩ ርክቦም? በስተመጨረሻ እንታይ ኢና ጌርና? ህንደይ እኩባት ኣለውና ልብል ኢና ርኢና ነርና። ንምስትዋስ ዝኣክል እቲ ናይ መጀመርያ እቲ ዝነኣሰ ቁፅሪ በዝሒ ዝሓዘ ዝነኣሰ ክነወዳድር ከለና፣ ሪላቲቭሊ ኣንፃራዊ ክነወዳድር ከለና፣ እቲ ዝነኣሰ ቁፅርታት በዝሒ ቁፅሪ ዝሓዘ መቁፀሪ ቁፅሪ እዩ። እዚ መቁፀሪ ቁፅሪ እዚ መን ንብሎ? መቁፀሪ ቁፅሪ እዩ። መቁፀሪ ቁፅሪ ኢልናዮ። ኤን እዩ። ኤን መቁፀሪ ቁፅሪ። እዚ መቁፀሪ ቁፅሪ ካብ ምንታይ ይጅምር? ካብ ሓደ ይጅምር ኢልና። ሓደ፣ ክልተ፣ ሰለስተ እናበለ መወዳእታ የብሉን። ተቐፂሉ ዘሎ ከ መን ኮይኑ? ሙሉእ ቁፅሪ ኮይኑ። ሙሉእ ቁፅሪ ጎደሎ እዩ ነይሩ ማለት እዩ። እዚ ሙሉእ ቁፅሪ ኮይኑ መን የተሓወሰይ? ባዶ። ስለዚ ባዶ ሓዊስና ሓደ፣ ክልተ፣ ሰለስተ እናበለ ይቕፅል። ከዚ ሓደ፣ ክልተ፣ ሰለስተ፣ ኣብዚ ግና ባዶ፣ ሓደ፣ ክልተ፣ ሰለስተ። ስለዚ ኩሎም መቁፀሪ ቁፅሪ ኣበይ ይርከቡ? ኣብ ሙሉእ ቁፅሪ ይርከቡ። ኩሎም መቁፀሪ ቁፅሪ ኣበይ ይርከቡ? ኣብ ሙሉእ ቁፅሪ። ስለዚ መቁፀሪ ቁፅሪ ንኡስ እኩብ ናይ መን እዩ? ናይ ሙሉእ ቁፅሪ እዩ ምባል ንኽእል ኢና። ፅቡቕ። እዚ እንደገና ምስ ወሰድና ለለላዊ ክንኸይድ ኢና ማለት እዩ። ቁፅርታት ንዓበዩ ይኸዱ ኣለዎ ማለት እዩ። እንታይ ልብል መፅዩ? ኢንቴጀር ልብል መፅዩ። ኢንቴጀር ልብል መፅዩ። ኢንቴጀር ማለት ኸ እንታይ ማለት እዩ? ኢንቴጀር ማለት እንደገና ናይ ሙሉእ ቁፅሪ ኣንፃራቶም ዝሓዘ እኩብ እዩ ማለት እዩ። ብምንታይ ኢልዎ ዘሎ? ኣንፃራቶም። ነዞም ሙሉእ ቁፅርታት ብምሉኦም ኣንፃራቶም ብፀጋም ዝርከቡ ቁፅርታት እውን ሓዊሱ ኣሎ ማለት እዩ። ስለዚ እንታይ ኢልና ነርና? ሙሉእ ቁፅሪ ማለት ባዶ፣ ሓደ፣ ክልተ፣ ሰለስተ እናበለ ይቕፅል እዩ ኢልና ነርና። ስለዚ ናዚኦም ኣንፃር ክንሓውስ ኢና ማለት እዩ። ናዚኦም ኣንፃር ክንሓውስ ኢና ማለት እዩ። ናዚኦም ኣንፃር መን እዩ? ባዶ ባዶ እዩ። ንሓደ ኣንፃር መን እዩ? ኣሉታ ሓደ ይኾን ኣሎ። ንክልተ ኣንፃር ኸ መን እዩ? ኣሉታ ክልተ ይኾን ኣሎ። ንሰለስተ ኣንፃር ኸ መን እዩ? ኣሉታ ሰለስተ ይኾን ኣሎ። ስለዚ ከምኡ እናበለ እንታይ ይኮን ኣሎ? ይቕፅል ኣሎ ማለት እዩ። ከምኡ እናበለ ይቕፅል። ኣብዚ ለለ እንታይ ንርኢ ኣለና ማለት እዩ? መቁፀሪ ቁፅሪ፣ ኩሎም መቁፀሪ ቁፅርታት ኣበይ እኒአው? ኣብ ሙሉእ ቁፅሪ ኣለዉ። ኩሎም ሙሉእ ቁፅርታት ከዓ ኣብ መን ኣለዉ? ኣብ ኢንቴጀር ኣለዉ። ስለዚ መቁፀሪ ቁፅሪ ንኡስ እኩብ ናይ ሙሉእ ቁፅሪ እዩ። ሙሉእ ቁፅሪ ንኡስ እኩብ ናይ መን እዩ? ናይ ኢንቴጀር እዩ። ሕዚ እውን እዞም ቁፅርታት ጠጠው ይበሉ። እንታይ ዝበሃል ቁፅሪ መፅዩ? ራሽናል ዝበሃል መፅዩ፣ ማለት ርትዓዊ ቁፅሪ ዝበሃል መፅዩ። ካብ ኩሎም ዝዓበየ መን መፅዩ? ርትዓዊ መፅዩ። ርትዓዊ ቁፅሪ ዝበሃል መፅዩ። ርትዓዊ ቁፅሪ ንኢንቴጀር ሓዊሱ ደሲማላትን ሓዊሱ ዝሓዘ እኩብ ቁፅሪ እዩ። መን መን ንብለና? ኢንቴጀር ባዕሎም እኒሄው። ስለዚ ኣብ መንጎ ክልተ ኢንቴጀራት ዝርከቡ ደሲማላት ቁፅርታት ኣለዉ። እዞም ደሲማላት ቁፅርታት እዚኦም እውን ይሓውስ እዩ ማለት እዩ። መበቆል ኢልና፣ መበቆል ኢልና ባዶ እዩ ኢልና። ካብኡ ካብ ባዶ ኣብ ኢንቴጀር ሓደ ኢልና ኢና ንነጋገር። ወረ ሓደ ኢልና ኣብ ኢንቴጀር። ግን ኣብዚ ግን 0.5 ዝበሃል ካሊእ እንታይ መፂኡ ኣሎ? ቁፅሪ መፂኡ ኣሎ ማለት እዩ። ካብኡ ኸ ሓደ፣ ካብኡ ኸ ካብ ሓደ እንደገና ቅፅል ኣቢሉ 1.01 ክኾን ይኽእል እዩ። ስለዚ ከምኡ እናበለ እንታይ ይኾን ኣሎ? ይቕፅል ኣሎ ማለት እዩ። ርኢኹም? ባዶ ኣላትኒ፣ እወ፣ ሓደ ኣለኒ፣ እወ። ኣብ መንጎ ባዶን ኣብ መንጎ ሓደን ዘለዉ ቁፅርታት ደሲማላት ቁፅርታት ኣለዉ። እዞም ደሲማላት ቁፅርታት መን ይሓውስ? ርትዓዊ ቁፅሪ ይሓውስ። በበይን ኣለዉ? ብየማን ዜሮ ኣለዉ። ብፀጋም ዜሮ ኣለዉ እውን ልክዕ ከምኣቶም ኣንፃራቶም ናዚ እውን ክሕዝ እዩ ማለት እዩ። ስለዚ ኣሉታ 0.5፣ ኣሉታ ሓደ እናበለ ይቕፅል ኣሎ ማለት እዩ። መወዳእታ የብሉን። ርኢኹም ከዚ ኣፈላላይ? ኣብ መንጎ ሓደን ክልተን ወይ ከዓ ኣብ መንጎ ኢንቴጀራት ዘለዉ ቁፅርታት ደሲማላት ኢልናዮም። እዞም ደሲማላት እዚኦም ዓዲ መን ኢና ነግንዮም? ኣብ እኩብ ርትዓዊ ቁፅሪ ነግንዮም ኣለና ማለት እዩ። ስለዚ ካብዚ እንታይ ርኢና ነርና? ጥቕልል ብልበለ መቑፀሪ ቁፅሪ ንኡስ እኩብ ናይ ሙሉእ ቁፅሪ እዩ። ሙሉእ ቁፅሪ እንደገና ንኡስ እኩብ ናይ ኢንተጀር እዩ። ኢንተጀር ከዓ ንኡስ እኩብ ናይ መን እዩ? ናይ ርትዓዊ ቁፅሪ እዩ ማለት እዩ። ስለዚ ንቕድሚት ክኸድ እየ፣ ካብ መቑፀሪ ቁፅሪ ጀሚረ ናብ ርትዓዊ ቁፅሪ ክኸድ እየ። ስለዚ እዚ ርክብ ኣለና ማለት እዩ። ካብዞም ዝኒኦ ርክብ ተልዒልና ላበይ ክንምልስ ኢና ማለት እዩ? ናብ መልመዲ 1.1 ክንምልስ ኢና። እንታይ ይብል? ነዞም ዝስዕቡ ሕድሕድ ጉጅለ ሓደ ኣብ ዝተፈላለዩ ሕንፃታት ቁፅሪ ኣቕምጥዎም ይብለና ኣሎ። ኣብ ሕንፃፅ ቁፅሪ ኣቕምጥዎም ይብለና ኣሎ። ሀ ቁፅሪ ሓደ ሀ ቁፅሪ ሓደ ሀ ክነቕምጥ ኢና ሕንፃፅ። ሕንፃፅ ኢልና ሕንፃፅ ማለት ካብ ባዶ መበቀሉ ገይሩ ላብ የማንን ላብ ፀጋምን ዝኸይድ መስመር እዩ። ስለዚ እዞም ቁፅርታት እዚኦም ኣበይ ይርከቡ እዩ? ባዶ ኣላትኒ። ኸዚ ከወዳድር እኒአኒ፣ ኣወዳዲረ እየ ክሰርዕ ኣለኒ ማለት እዩ። ሽዱሽተ ዶ ዓቢ 12? ሽዱሽተ። ስለዚ ላብ የማን እቲ ልነኣሰ ላብ ዜሮ ይፅጋዕ። ሽዱሽተ። ካብኡ ኸመን ይመፅእ? 12። ንምንታይ? ናረሓቐ ይኸድ። ላብ የማን ዝዓበየ ቁፅሪ ካብ ባዶ ናረሓቐ ይኸይድ። ናዓበየ ይኸይድ። ካብኡ ኸ ድሕሪ ላብ ፀጋም ኸ እንደ ኣለኒ? ኣሉታ ክልተ። ኣሉታ ክልተ። ስለዚ ሕንፃፅ ቁፅሪ ከቕምጦም እንተለኹ ኣሉታ ክልተ፣ ባዶ፣ ሽዱሽተ፣ 12 ይኾን ማለት እዩ። ለ ለ እውን ክንርኢ ኢና። ለ መበቀልና ባዶ እዩ። መበቀልና ባዶ እዩ። ስለዚ እዞም ሰለስተ እዚኦም ቁፅርታት ነወዳድሮም። ህንዲ ኣወንታ እኒኦና ክልተ ኣወንታ፣ ህንዲ ኣሉታ እኒኦና ሓደ ኣሉታ። ስለዚ ኣብዚ እኒኣ ባዶ እንተኢለያ መበገሲ እየ መበቀሊ እየ ባዶ እንተኢለያ ናብ ፀጋም ህንዲ እኒአኒ ሓደ ቁፅሪ ብቻ እኒአኒ። መን ይሱ? ኣሉታ 2.5 ኣለኒ። ናብ የማን ኸ እንደ ኣለውኒ? ኣወንታታት ክልተ ኣለውኒ። ስለዚ ክልቲኦም ከወዳድሮም እየ። 0.5 ዶ ዓብዪ ሓደ፣ ፍርቂ ዶ ዓብዪ ሓደ፣ ሓደ እዩ ዝዓቢ። ስለዚ እቲ ዝዓበየ ካብ ዜሮ ክርሕቕ ተሎ እቲ ዝነኣሰ ከዓ ናብ ዜሮ ይፅጋዕ። ባዶ ነጥቢ ሓሙሽተ ካብኡ ከዓ ሓደ ኢልካ ምፅሓፍ ንኽእል ኢና ማለት እዩ። ሐ ሐ መበቀልና ባዶ ኣሎ። እዚ መበቀል እዩ። ስለዚ ሐ ኣብዚ ክነወዳድር ኢና። ኣብዚ ክነወዳድር ኢና። ህንዲ ኣሉታ እኒኦና፣ ክልተ ኣሉታ እኒኦና፣ ክልተ ኣሉታ እኒኦና። ህንዲ ኣወንታ እኒኦና፣ ክልተ ኣወንታ እኒኦና። ስለዚ ኣስተ ኣሉታ ነሎ ነወዳድሮም ተመሊስና። ኣሉታ ነሎ፣ ኣሉታ ሓደ፣ ሓደ ኣሉታ ምዃኖም ንፀጋም እዮም ኢልና ነርና ቅድሚ ሕዚ። ኣብቱ ብፅሒቶም ግን ኣይፈላለዩ። ስለዚ ብፀጋም ምዃኖም ክልቲኦም ንፈልጥ ኢና። ግን ሓደ ንሰለስተ ዶ ብፅሒቱ ዓብዪ ወይ ሸውዓተ ንሰለስተ? ሸውዓተ ንሰለስተ እዩ ዓብዪ። ስለዚ ሸውዓተ ንሰለስተ እንድሕር ዓብዪ ኮይኑ ኣሉታ ብምዃኑ ካብ መን ይርሕቕ? ካብ ባዶ ይርሕቕ። ካብ መን ይርሕቕ? ካብ ባዶ ንፀጋም ይርሕቕ። ስለዚ እዚ ንእሽትን ቁፅሪ እዩ ማለት እዩ። ቀፂሉ ነሎ ኸ መን ይመፅእ? ኣሉታ ሓደ ኣብ ርእሲ ሰለስተ፣ ኣሉታ ሓደ ኣብ ርእሲ ሰለስተ። ኣንቱም እንታይ እናበልና ነርና? ላብ የማን ናረሓቕና ኣብ ዝኸድና ቁፅሪ እንረኽቦም ቁፅርታት ዓበይቲ እዮም ኢልና። ዓበይቲ እዮም ኢልና። ካብ ባዶ ናብ ፀጋም ንኸይድ ተለና ግን ተፃራሪ ናብቶም እዮም ኢልና ነርና። ስለዚ ዓብዪ እንድሕር ኢሉ ኮይኑ ንእሽትን እዩ እኒኦ ማለት እዩ። ስለዚ ኣሉታ ሓደ ኣብ ርእሲ ሰለስተ ዓብዪ እዩ። ንምንታይ? ላብ ባዶ ስለ ተፀግዐ ማለት እዩ። መ መ ሓደ ኣብ ርእሲ ክልተ፣ ኣሉታ ሓደ ኣብ ርእሲ ኣርባዕተ፣ ሓደን ፈረቓን፣ ኣሉታ ሰለስተን ፈረቓን፣ ሓደ ኣብ ርእሲ ሸሞንተ። ህንዲ ኣሉታ ኣለውና፣ ክልተ ኣሉታ ኣለውና። ሓደ ክልተ ኣሉታ ኣለውና። እዚኦም ንቐድም ነወዳድሮም። እዚ ማለት ሓደ ኣብ ርእሲ ኣርባዕተ እዩ። እዚ ማለት ከዓ ሸውዓተ ኣብ ርእሲ ክልተ እዩ። ሸውዓተ ኣብ ርእሲ ክልተ ማለት ሰለስተ ፈረቓይ። ሓደ ኣብ ርእሲ ኣርባዕተ ምስ ሰለስተ ፈረቓይ ነወዳድሮ ተለና ኣሉታ ብምዃኖም ንፀጋም እዩ ኢልና ኣለና። ኣሉታ ብምዃኖም ላበይ እዮም እኒአው? ንፀጋም እዮም እኒአው። ስለዚ ክልቲኦም ነወዳድሮ ተለና መን እዩ ዓብዪ? እዚ እዩ ዓብዪ። እዚ እንድሕር ዓብዪ ኮይኑ ክርሕቕ እዩ ካብ ባዶ ማለት እዩ። ኣሉታ ሰለስተ ፈረቓን ኣብ ዘሎ ካብ ባዶ ይርሕቕ። 1/4 ግን እንታይ እያ? ብጣዕሚ ንእሽተን እያ ኣብዚ ነላ፣ ግን ኣሉታ ብምዃና ዓባይ ኮይና ኣላ፣ ተፃራሪ ኮይና ኣላ ማለት እዩ። ስለዚ 1/4 ኣብ መንጎ ባዶን ኣብ መንጎ ሰለስተ ፈረቓን ብፀጋም ይርከብ ማለት እዩ። ፅቡቕ። ቀፂልና ህንዲ ኣወንታ ኣለውና። ኣወንታ ሰለስተ ኣለውና። ኣወንታ ሰለስተ እዚኦም እኒኦና። ካብ ሰለስቲኦም እቲ ዝዓበየ፣ እቲ ዝነኣሰን እቲ ዝዓበየን ክነሰርዕ ኢና ማለት እዩ። 1/2 ዶ ዓብዪ ወይስ 1/8? 1/2 ይዓቢ። ሓደ ፈረቓ ዶ ይዓቢ? 1/2። ሓደ ፈረቓ ይዓቢ። ረእዮ እዚ ሓደ ሓምባሻ ንክልተ ሰባት ክምቀል ተሎ ድዩ ዓቢ ዓብዪ ዝበፅሖም ወይስ ንሸሞንተ ሰባት? ንክልተ ሰባት እዮም። ስለዚ 1/8 ንእሽተን እያ ማለት እዩ። 1/8 ንእሽተን እያ ማለት እዩ። ናብ ደሲማል ቀይርና እውን ነወዳድር ንኽእል ኢና። ግን ኣብኡ ተለና ግዜ ለይምቕታል ኣብኡ ተለና ሓደ ለክልተ ተፃራሪ እዞም ቆፃሪ ማዕረ ተኮይኖም እቶም ረቋሒ ነወዳድር እሞ ላብ መን ንገብር? ላብቲ ዝነኣሰ ዓብዪ ንብል። ላብቲ ዝነኣሰ ዓብዪ እዩ ንብሎ፣ ተፃራሪ ይኾን ኣሎ ማለት እዩ። ስለዚ ቀፂላ ነላ ለለኽና ከነወዳድር ኢና። ፍርቂ ዶ ይሕሽ ወይስ ሓደ ፈረቓይ? ኣየኑ እዩ ዓብዪ? ሓደ ፈረቓይ። ስለዚ ቀፂሉ ነሎ መን እያ? 1/2 ኮይና ኣላ ማለት እዩ። ቀፂላ ሓደ ሙሉእን ፈረቓን ትኾን ኣላ እዩ። እዚ እዩ ኣብ ሕንፃፅ ምቕማጥ ማለት። ኣብ ሕንፃፅ ቁፅሪ ምቕማጥ ማለት እዚ እዩ። ፅቡቕ። ላብ ቁፅሪ 2 ክንኣቲ ኢና። ላብ ቁፅሪ 2 ክንኣቲ ኢና። ቁፅሪ 2 እንታይ ይብል? ዝከኣል እንተኾይኑ ነዞም ዝስዕቡ ኣብነት ሃቡ። ዝከኣል እንተኾይኑ፣ ዝከኣል እንተኾይኑ እንታይ ማለት እዩ? ዝከኣል እንተኾይኑ ለይከኣል እኒሆ ማለት እዩ። ኣብዚ ሕቶ እዚ ለይከኣል እኒሆ ማለት እዩ። ስለዚ እስቲ ንርኣይ። ቁፅሪ 2 ሀ። ቁፅሪ 2 ሀ። ርትዓውን ኢንቲጀርን ዝኾነ ቁፅሪ፣ ርትዓውን ኢንቲጀርን። እሺ፣ ርትዓዊ ዘሎ፣ ኢንቲጀር ዘሎ። ስለዚ ርትዓዊ ለ እዩ፣ ኢንቲጀር እዩ ለ እንድሕር ንብል ኮይና መን ይመፅእ ኣሎ ማለት እዩ? ባዕሎም ኢንቲጀራት ይመፁ። ኩሎም ኢንቲጀራት እዮም። ኩሎም ኢንቲጀራት ርትዓዊ እዮም። ኩሎም ኢንቲጀራት ርትዓዊ እዮም። ስለዚ ንኣብነት ኢንቲጀር ኣሉታ 3፣ ኣሉታ 3 እኒኦ ዶ እዚ? እወ ኣሎ። ኣሉታ 2 ኣሎ፣ ኣሉታ 1 ኣሎ። ስለዚ ኢንቲጀር ርትዓዊ ኮይኑ ኢንቲጀር ዝኾነ መን እዩ? ኢንቲጀር ባዕሉ እዩ። እቲ ዝነኣሰ፣ እቲ ንኡስ እኩብ ዝበልና እዩ ማለት እዩ። ለ ርትዓዊ ዝኾነ ኢንቲጀር ግና ዘይኮነ፣ ርትዓዊ ዝኾነ ኢንቲጀር ግና ዘይኮነ እሊ መን እዮም? እልዞም ደሲማላት እዚኦም እዮም። እልዞም ደሲማላት እዚኦም ኢንቲጀር ክንብሎም ኣይንኽእል። ስለዚ መልስና ደሲማላት ይኾኑ ማለት እዩ። ደሲማላት፣ ደሲማላት ቁፅሪ ይኾኑ ኣለዉ ማለት እዩ። ሐ፣ ሐ ኢንቲጀር ዝኾነ ርትዓዊ ግና ዘይኮነ፣ ኢንቲጀር ዝኾነ ርትዓዊ ግና ዘይኮነ የለን። ኣሉታ 2 ኣሎ፣ ኣሉታ 1 ኣሎ፣ ባዶ ኣላ፣ ሓደ ኣላ። ስለዚ የለን፣ የለን እዩ መልስና። መ፣ መ ርትዓዊ ዝኾነ መቁፀሪ ቁፅሪ ግና ዘይኮነ፣ ርትዓዊ እዩ መቁፀሪ ቁፅሪ ግና ዘይኮነ። ሓደ ኣሎ ዶ? ኣሎ። ክልተ ኣሎ፣ ሰለስተ ኣሎ። ለየለ መን እዩ? ከኣሉታ ንፀጋም ዘለውን ደሲማላት ቁፅሪ። ስለዚ ኣሉታ ኢንቲጀርን፣ ኣሉታ ኢንቲጀር፣ እዚ ኣሉታ ኢንቲጀር ትበሃል። ኣሉታ ኢንቲጀርን፣ ስለዚ መን ይመፀልና? ኣሉታ ኢንቲጀር ባዶን ደሲማላትን፣ ደሲማላትን ይኾን ኣሎ። ኣሉታ ኢንቲጀር እኒኤና፣ ባዶ እኒኤና፣ ደሲማላት እኒኤና። መን ኣውፂና እኒኤና ማለት እዩ? ለውፀናዮ መን እዩ? መቁፀሪ ቁፅሪ ኣውፂናዮ ማለት እዩ። መቁፀሪ ቁፅሪ ኣውፂና ኣለና ማለት እዩ። ቁፅሪ 4። ቁፅሪ 4 እንታይ ይብል? ኣፈላላይ ኣወንታ ርትዓዊ ቁፅርታትን ኣሉታ ዘይኮኑ። ኣፈላላይ ኣወንታ ርትዓዊ ቁፅርታትን ኣሉታ ዘይኮኑ ርትዓዊ ቁፅርታትን እንታይ እዩ? ርኣዩ። ሕዚ ረኣዩ። ኣወንታ ርትዓዊ ቁፅርታት መን እዮም? ኣወንታ ርትዓዊ ቁፅርታት መን እዮም? ካብ ባዶ ንቕድሚት ዘለዉ እዚኦም እዮም። እዚኦም ማለት እንታይ ማለት እዮም? ኣወንታ ርትዓዊ ቁፅርታት እዮም። ኣሉታ ዘይኮኑ፣ ኣሉታ ዘይኮኑ እዚኦም እንዲዮም እንዎ ዶ? ኣሉታ እዚኦም ዘይኮኑ ከዓ፣ ኣሉታ ዘይኮኑ ከዓ መን እዮም? እዚኦም ባዕሎም እዮም። ስለዚ ኣፈላላይ የለን፣ ኣፈላላይ የለን። ክልቲኦም እንታይ እዮም? ኣወንታ ርትዓዊ፣ ኣወንታ ርትዓዊ ይኾን ኣሎ። ኣሉታ ዘይኮኑ ማለት ኣወንታ ይኾን ኣሎ ማለት እዩ። ኣፈላላይ የለን። ክልቲኦም ኣወንታ ርትዓዊ ቁፅርታት እዮም። ርትዓዊ ቁፅርታት እዮም። ዘይኮነ ስለለለ፣ ኣሉታ ዘይኮነ ማለት ኣወንታ ማለት እዩ። ኣሉታ ዘይኮነ ማለት ኣወንታ ማለት እዩ። ቁፅሪ 5፣ ቁፅሪ 5 ዋጋ ቀ ድለዩ። ኣብዚ እንታይ ንገብር? ቅድሚ ናብ ምፍታሕ ምኻድና ዋጋ ቀ ድለዩ ክለና ተሎ ቀ መን እያ ልብል ጥያቄ ሕቶ ክንልዕል ይግበና። ቀ መን እያ? ቀ ተተካኢት እያ። ቀ ተተካኢት እያ። ስለዚ ቀ ተተካኢት ተኮይና ኣሉታ ቀ ዝበሃል ነገር ኣይክህልየና እዩ ማለት እዩ። እንታይ ማ ኣይክህልየና? ኣወንታ እዩ ክህልየና ዝኽእል። ቀ ተተካኢት ተኮይና ኣወንታ እዩ ክህልየና ዝኽእል ማለት ንርኣይ እዚኣ። ኣሉታ 4 ርእሲ 5 ማዕረ እዩ ቀ። እዛ ቀ እዚኣ ኣወንታ ዶላ? ብራቮ። ተተካኢ ኩል ግዜ ብኣወንታ ወገን እዩ ዝኾን። ኣሉታ ዝበሃል ነገር ተተካኢ የብልናይ፣ ኣወንታ ዝበሃል እኒአና። ስለዚ ኣብዚ ንሰርሖ ነገር የለይ። ኣበይ ኢና እማ ንሰርሕ? ኣብዚ ኢና ክንሰርሕ። እንታይ ይብል? እንተ ደኣ ሓፅዋይ ንኸፍት ኮይና እቲ ብቕድሚኡ ዘሎ ምልክት ወሳኒ እዩ። ኣወንታ ተኮይኑ መልክዑ ኣይቕይሮ እዩ። ኣሉታ ተኮይኑ ግን መልክዑ ይቕይሮ። እንታይ ማለት መልክዑ ይቕይሮ? ብቕድሚት ኣሉታ እንተ ደኣ እኒኦ ኮይኑ እዛ ውሽጢ ዘሎ መልክዑ ይቕየር። ኣሉታ ተነይሩ ኣወንታ፣ ኣወንታ ተነይሩ ከዓ ኣሉታ ይኾን። ስለዚ ብካሊእ ኣበሃላ ኣሉታ እንትራባሕ ኣሉታ ኣወንታ፣ ኣወንታ 4 ርእሲ 5 ማዕረ እዩ ቀ። ስለዚ ኣወንታ 4 ርእሲ 5 ስለለይበሃል ብዘው ዝኒኦ ምልክት ኩል ግዜ ስለለይንፅሕፍ እንታይ ንብል? 4 ርእሲ 5። ስለዚ ቀ ማለት 4 ርእሲ 5 እዩ ማለት እዩ። ለ ኣሉታ ቀ ማዕረ እዩ 12.25። ኣንቶ እንታይ ኢልና ነርና? ኣሉታ ዘዝኒኦ ቀ ክኾን ክኽእል እኒኦ። ስለዚ ነዚ ዝኒኦ ኣሉታ ንምግባር ብክልቲኡ ገፅ እንታይ ከራብሕ እየ? ብኣሉታ ከራብሕ እየ ማለት ኣሉታ ቀ 12.5 ንክልቲኦም ማለት እዩ። ኣሉታ እንትራባሕ ኣሉታ ኣወንታ ቀ ይመፀለይ። ኣሉታ እንትራባሕ ኣወንታ ኣሉታ 12.5 ይኾን ማለት እዩ። ስለዚ ቀ ኣሉታ 12.25 ይኾን ማለት እዩ። ሐ፣ ሐ ኣሉታ 2 ኣብ ርእሲ 3 ማዕረ እዩ ኣሉታ ቀ። ኣንሕና እንታይ ተባሂልና ነርና? ኣሉታ ቀ ዝበሃል ነገር የብልናይ። ኣወንታ እዩ ክኾን ዝግብኦ። ተተካኢ ኩል ግዜ ኣብ ኣወንታ ወገን እዩ ዝኾን ኢልና። ስለዚ ንክልቲኡ ገፅ ብህንደይ ነራብሖ? ብኣሉታ ነራብሕ። እንታይ ይብል? ብክልቲኡ ገፅ ኣብ ምዕሪት ብክልቲኡ ገፅ ተመሳሳሊ ቁፅሪ ምርባሕ፣ ተመሳሳሊ ምምቃል፣ ብተመሳሳሊ ምምቃል፣ ተመሳሳሊ ምድማርና ተመሳሳሊ ምጉዳል ለውጢ የምፅእልና። ስለዚ እዚኣ ነዚኣ ነራብሓ 2 ርእሲ 3፣ እዚኣ ነዚኣ ነራብሓ ቀ። ስለዚ መልስና ቀ 2 ርእሲ 3 እዩ። ፅቡቕ። መ፣ መ እንታይ ይብል? 1.5 ቀ ማዕረ እዩ ኣሉታ 3.0። ኣንቶ እንታይ ኢልና ነርና? ኣብ ምዕሪት፣ ምዕሪት ማለት እዚ እዩ። ኣብ ምዕሪት ሻድሻይ ክፍሊ ተምሂርና ኢና፣ ምዕሪትን ኢ-ምዕሪትን። ሕዚ እውን ቀፂሉ ዘሎ ብምዕራፍ 2 ምዕሪትን ኢ-ምዕሪትን እዩ። መስመራዊ ምዕሪትን መስመራዊ ኢ-ምዕሪትን። ስለዚ ነዛ ተተካኢ እዚኣ በይና ክትቐሪ ክትኽእል እኒዋ ኢልና ኢና። በይና እያ ክትኾን ትኽእል፣ ምክንያቱ ዋጋ ቀ ድለይ ስለለና። ኣብ ርእሲ 1.5፣ ኣብ ርእሲ 1.5። እዚ ብዚ ጠፍአለይ መን ይቐሪ? ቀ ኣሉታ 3 ነጥቢ ባዶ ርእሲ 1.5። እዚ ደሲማል እዚ እንተ ደኣ ብተመሳሳሊ ቁፅሪ ኣራዊሐዮ 10 ርእሲ 10 ነቲ ላዕለዋይ እንታይ ይገብረለይ? ኣሉታ 30 ይኾን። እዛ ነጥቢ እዚኣ ትወፅእ። ነዚኣ ከዓ እዛ ነጥቢ ትወፅእ እሞ 15 ይኾን። ስለዚ እንታይ ይኾን? ብ15 ሓደ፣ ብ15 ክልተ። መልስና እንታይ ኮይኑ ኣሎ? ኣሉታ 2 ኮይኑ ኣሎ ማለት እዩ።